ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰኑይ 26 ሓምለ ፈነወና ይፍልም ኣሎ። ምስ ኤርትራን ብሩንድን ክታበት ኮቪድ ክትሕሰም ዝጸንሐት ታንዛንያ ድሕሪ ከቢድ ስግኣት ለበዳ ሚልዮናት ዶዝ ኣዚዛ። መንግስቲ ክልል ኣምሓራ ካብ ሓይልታት ትግራይ ንዝፍነወሉ ዘሎ መጥቃዕትታት ንምምካት ክተት ኣዊጁ። ሶማል ን25 ሓምለ ክካየድ ዝነበሮ ባይቶኣዊ ምርጫ ተሰጋጊሩ። هذه إذاعة إرينا. ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ከስዕበልኩም። ምስ ኤርትራን ብሩንድን ብሓባር ክታበት ኮሮና ቫይረስ ክትሕሰም ዝጸንሐት ታንዛንያ፣ ከቢድ ስግኣት ለበዳ ድሕሪ ምንጽልላዋ ሚልዮናት ዶዝ ኣዚዛ። ብመንገዲ ሕብረት ኣፍሪቃ ካብ ዝተኣዘዘ ኣስታት 400 ሚልዮን ጀንሰን ኤንድ ጀንሰን ዝዓይነቱ ክታበት፣ ታንዛንያ ሓንቲ ካብተን ዝበዝሐ ክወሃበን ዝሓተታ ሃገራት ምዃና ፍሉይ ልኡኽ ናይቲ ሕብረት ስትራይቭ ሚሴዌ ኣረጋጊጹ። ይኹን እምበር፣ እታ ሃገር ኣዚዛቶ ዘላ ብዝሒ ዶዝ ብንጹር ኣይተጠቕሰን። ንለበዳ ኮሮና ቫይረስ ብሸለልትነት ሒዝዎ ምንባሩ ዝውቀስ ፕረዚደንት ጆን ማግፉሊ፣ ብሰንኪ እቲ ቫይረስ ዘስዓቦ ሕልኽላኻት ኣብ ወርሒ መጋቢት ከም ዝሞተ ድሕሪ ምግላጹ፣ ቦትኡ ዝተረከበት ፕረዚደንት ሳሚ ሓሰን እቲ ለበዳ ዕቱብ ምክትታል ክግበረሉ እያ ወሲና። ኣብ ርእሲ እዚ፣ ታንዛንያ ብውድብ ጥዕና ዓለም ኣብ ዝተማእከለ ክታበት ኮሮና ቫይረስ ብናጻ ናይ ምብጻሕ መደብ ኮቫክስ ክትጽንበር ክኢላ። ኣብዚ እዋን እዚ ክታበት ኮሮና ቫይረስ ዘይጀመራ ክልተ ሃገራት ኣፍሪቃ፣ ኤርትራን ቡሩንድን ጥራይ እየን። ኣብ ኤርትራ መጠነ መልከፍቲ ኮቪድን ሞትን እናበዝሐ ክመጽእ ይረአ እኳ እንተሎ፣ መንግስቲ ኤርትራ ክታበት ኮሮና ቫይረስ ክጅምረሉ ዘይደለየ ምኽንያት ዛጊት ኣይተፈልጠን። ክሳብ 24 ሓምለ ኣብ ዝነበረ ግዜ ኣብ ኤርትራ 6495 ሰባት ብኮሮና ቫይረስ ከም ዝተለኽፉን ሞት 33 ሰባት ድማ ከም ዝመዝገበን ሚኒስትሪ ጥዕና ኣብ ዘርግሖ ሓበሬታ ኣፍሊጡ። ይኹን እምበር፣ ኣብ ኤርትራ ምስ ዘሎ ድሩት መርመራ ኮቪድን ኣገልግሎታት ሕክምናን በቲ ቫይረስ ናይ ዝልከፉ ዘለዉ ብዝሒ ሰባት ይኹን ሞት ብልክዕ ንምፍላጡ ኣጸጋሚ እዩ። መንግስቲ ክልል ኣምሓራ ካብ ሓይልታት ትግራይ ንዝፍነወሉ ዘሎ መጥቃዕታት ንምምካት ክተት ኣዊጁ። እቲ ክልላዊ መንግስቲ ነቲ ኩሉ ዓቕሙ ኣኽቲቱ ይዋግኣና ኣሎ ዝበሎ ሓይልታት ትግራይ ንምግጣም ዝተዓጻጸፈ ብዝሒ ህዝብን ናይ ሎጂስቲክ ቀረባትን ከም ዘድሊ ብምጥቃስ እዩ ኩሉ ዓቕሚ ኣዳም ዝበጽሐ ተወላዲ ኣምሓራ ክኸትት ጻውዒት ኣቕሪቡ ዘሎ። ንሰራዊት መንግስቲ ኢትዮጵያ ንምድጋፍ ካብ ኣምሓራን ካልእ ክልላትን ንዝተዋፈሩ ዝተፈላለዩ ሓይልታት ኣብ ከባቢ ራያን ኣላማጣን ከቢድ ክሳራታት ከም ዘውረዱ ዝገልጹ ሓይልታት ትግራይ ንቆቦን ከባቢታት ወልድያን ብምቁጽጻር ይግስግሱ ከም ዘለዉ ይሕብሩ። ብክልል ዓፈር እውን ተመሳሳሊ ገስጋስ ኣብ ምክያድ ከም ዝርከቡ ዝገልጹ ሓይልታት ትግራይ ናይ መወዳእታ ዒላማ መጥቃዕቶም ኣበይ ከም ዝዛዘም ኣየነጸሩን። ይኹን እምበር ንከተማታት ጎንደርን ባህር ዳርን ኣብ ከበባ ብምእታውን ንኢትዮጵያ ምስ ጅቡቲ ዘራኽብ መስመር ሓደጋ ብምውዳቕን ነቲ ብቀዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ዘቕረብሉ ቅድመ ኩነታት ንኽቕበል ዘገድድ ወተሃደራዊ ባይታ ንምፍጣር ተኽእሎታት ከም ዘሎ ተንተንቲ ይገልጹ። ኣብ ሶማል 25 ሓምለ ክኽፈት ዝነበሮ ባይቶኣዊ ምርጫ ሕጂ እውን ተሰጋጊሩ። እቲ ትማሊ ሰንበት ክጅመር ዝነበሮ ባይቶኣዊ ምርጫ ኣብ 10 ጥቅምቲ ክካየድ መደብ ንዘሎ ፕረዚደንታዊ ምርጫ ቅድመ ምድላው እዩ። ኣብ ሶማል ፕረዚደንት ብቐጥታ ብህዝቢ ዘይኮነ ኣቐዲሞም ብዝምረጹ ኣባላት ባይቶ እዩ ዝምረጽ። ነዚ ንምድላው ድማ ክካየድ ዝነበሮ ምርጫ ኣባላት ባይቶ ፈደራላዊ ዞባታት ሕጹያት ኣብ ግዜኡ ክቕርባ ብዘይምኽኣለንን ኮሚተ ምርጫ ብዘይምጥያሳን ከም ዝተሰጋገረ እዩ ንምንጭታቱ ብምጥቃስ ኣገልግሎት ዜና ፈረንሳ ሓቢሩ። ኣፈኛ መንግስቲ ሶማል መሓመድ ኢብራሂም ሙዓሊም ግና እቲ ምርጫ ከም ዝተሰጋገረ እንተዘይኮይኑ ምኽንያት ኣይጠቐሰን። ምስግጋር ባይቶኣዊ ምርጫ ሶማል ነቲ ኣብታ ሃገር ብሰንኪ ናይ ስልጣን ቁርቁስ ተኸሲቱ ዘሎ ፖለቲካዊ ምስሕሓብ ፕረዚደንትን መራሕቲ ክልላትን ዘጋድድ እዩ። ኣብ ወርሒ ለካቲት ስልጣኑ ዘብቅዐ ፕረዚደንት ፈደራላዊ መንግስቲ ሶማል መሓመድ ፋርማጆ ምስ መራሕቲ ክልላት ኣይተሰማማዕናን ብምባል ብዘይ ምርጫ ን2 ዓመታት ክቕጽል ምስ ወሰነ ኣንጻሩ ብዝተወልዐ ተቓውሞታት ኣብ መወዳእታ ኣብ 10 ጥቅምቲ ምርጫ ክካየድ እዩ ኣብ ስምምዕ ተበጺሑ። ክቡራት ሰማዕትና ዜና ተዛዚሙ ኣሎ። ወይኒ ሱሌማን ጨና ኣዳም ሒዛትልና ክትቀርብ እያ። ምሳና ጽንሑ። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ክሳብ ፍጻመ መደብ ምሳና ክትጸንሑ ደጊመ ብኽብሪ ይዕድም። ወይኒ ሱሌማን እየ። ዝኾነ ይኹን ቀመማዊ ብከላ ዘይሓለፎ በናና ሃገርናን ኣሕምልቲ ዕዳጋናን ዝትሕዝትኡ ነዚ ዝመስል ቀንጠመንጢ ከም ሃገራዊ ፕሮፓጋንዳዊ መወዓውዒ ብሉጽ ናብራ ሕብረተሰብና ሓሲቡ ኣብ ማሕበራዊ ሚድያ ክዝርግሕ ዝውዕል፣ ንባዕሉ ኣብታ ብቐመም ዘይተበከለ መግብን ፍሩታን እተፍሪ ሃገርና ዘይነብር ሓደ ኤርትራዊ ምዃንን፣ ምሕደራ ህግደፍ ቁኑዕ ኣሎ ንምባል ዘይተኣደነ ጸዓት ምጥፋእን እተሓዋወሶ ሰብ፣ ነቲ በናናን ማንጉስን ክሳብ ሽጉርቲ ሃገርና ባዕሉ መዓልታዊ ዝሰሃሎን ዝረኽቦን እንተዝኸውን ጸገም ኣይምነበሮን። ንሱ ንባዕሉ ኣብታ ሳላ ኣገልግሎቱን ክድምንኡን ጽባሕ ጽባሕ ክነግዳ ዝኽእል፣ ብሕጊ ናይቲ ዘሎ ስርዓት ጥራይ ናይ ዝኸዶ ጥራይ እተቐየረትን ዝኾነትን ሃገርና ዘይነብር፣ ነቲ ህዝብና ረኺብዎ ዘሎ ዓጽረ ናብራን መዋእል ሕልፈትን ሃለኽለኽን፣ ዋሕዲ ሃለኽትን ኣገልግሎትን፣ ሰሃሮ ናብራን ኣካሉ ዘይኮነ፣ ኣብ ጎረቤት ሃገር ስግር ኢሉ ኣብ ማዕዶ ዝነብር ሰብ እዩ። ነቲ ሰኣን ብርእሱ ክግልበጥ ተደልዩን እተፈርደን መነባብሮ ነፍሲ ወከፍ ስድራ ቤት ኤርትራ፣ ገሌና በሊዕናዮ፣ ገሌና ድማ ከይረኸብናዮ እኳ ዝዓበና ፍሩታታት ኤርትራ ከናፍቕ መታን ኢልና ዝተሰደድና ኮይኑ ክሳብ ዝስምዓና ድማ፣ ካብቲ ዝሃደምኩምሉ ሕሱም ምሕደራ 2% ከፊልኩም ዓድኹም እንተዘይመጻእኩም ጠቕሊልኩም፣ ነዚ ሳእል ብቐመማት ዘራእቲ ዘይተበከለ ባዮሎጂካዊ ባናናን ኣራንሽን ረሪኢኹም ከይተወናወንኩምን ክትምለሱ ከይወሰንኩምን ኣይዓርፍን እየ ዝዓይነቱ እናኽንሪኦ፣ ብዓቕምን ናይ ምምዝዛን ክእለት እቲ ኣብዚ ተዋፊሩ ዘሎ ሰብ እናሓሰብና፣ ተሰኪፍናን ተሰቂቕናን ከይወዳእና ድማ፣ ኣይወ፣ ስደት ውርደት፣ ካብዛ ለምለም ዓድና ዶ ይስደድ እናበሉ ዝቕበሉ መጣቓዕቲ ነዚ ሳእልን ዛዕባታትን ክቀባበሉሉ ምርኣይ ልሙድ እዩ። እዞም ካብ ዝስደዱ ክልተ ዕድመ ጎበዝ ዝበጽሖም፣ ደቆም ኣብቲ ብድድ ኢልካ ውላድካ እትዕንግለሉ ስርዓታት ኣዕብዮምን ኣምሂሮምን ከይኣኽሎም፣ ሰረቶም ዝተኸሉ፣ ደቆም እውን ወለዲ ኣኺሎም ምስ ደቂ ደቆም ኣብ ምጽወታን ኣገልግሎታትን ምዕቡላት ሃገራትን ካልኦት ሕብረተሰባትን ሰሪቶም፣ ናብታ ለምለም ዓዶም ናይ ምምላስ ፍጹም ድላይን ሓሳብን ዘይብሎም ተበለጽቲ፣ ናይ ሓንቲ መንገዲ ትኬት ቆሪጾም፣ ናብታ ለምለምን ኩሉ ተፈጥራውን ድንቅን ዝኾነላ ዓዶም ኣብ ክንዲ ምኻድ፣ ምስ ስእሊ ነፍሲ ወከፍ ኣራንሽን በናናን ኣብ ማሕበራዊ ሚድያ ዝርንዛሕ ክንብዑ ምርኣይሲ፣ ካን ድኾን እዩ እዛ ዓድና ደቀይ ምስሉይ ዘይሓልፈላ ዘየብል ኣይኮነን። ኣብታይሲ ካብ ጸጊበን ዝዕንድራ፣ ነጢረን ኢለን ዝዕንድራ ይበዝሓ ዝብል ምስላ ትግርኛ ኣሎ። ዝነኛ ስነ ጥበበኛን ፈላስፋን የማነ ገብረ ሚካኤል ባርያ ኣብታ መሬተይ እትብል ደርፉ፣ ንባህርያዊ ጸጋ ሃገርናን ንሕልፈት ህዝባን ነቲ ኣንጻር እቲ ዘለዋ ባህርያዊ ሃብትን ጸጋን ዝነብር ህዝባን ጽቡቕ ገይሩ ደጒዕሉን ቆዚሙሉን እዩ። ኣነ ዶ ምተሰደድኩ ምስዚ ኩሉ ሃብተይ እናበለ ጽቡቕ ደጒዕሉ እዩ። ኣብ መሬት ትበቁል። እንታይ ኮይንና ኢና ተሰዲድና? ገዲፍካስ ዓካትን በናናን ሃገርና ኣይተበከለን። ኣብዚ ግና እተበከለ እዮም ዘብልዑና ዘለዉ፣ ሓመድ ይብልዑ ዝዓይነቱ ዘኾላሳኻ ኣጻብዕ እናነኸስካን ብዛዕባ ዘለካን ዘይብልካን ንነብስኻ ዘጋጋ ሓበሬታ እናመገብካ፣ እናሻዕ ብዛዕባ ሃብትን ብልጫ መነባብሮን ዓድኻ ዝጽወ ምትላል ኤርትራውያን ዶብ ዘይፈልጥ እዩ። ገጾም ትርሓቕ እዞም ዓዲ። ከምዚ ባህሪኦም፣ ከምዚ ኣመጋግብኦም፣ ንዕቀትን ፍርድን ብድዐን ምክሽማሽን ተጸጊዕካ ተረፎም እናንደልሓጽካ። ዓድና ዝበለጸ ዘለዋን ዝበለጸት ክትከውንን ትኽእል እያ እሞ፣ ዓድና ዘይከድና፣ ዓድኻ ዘይከድካ ዝብል ሓታቲ ምስ እትረክብ፣ ዓድና ደኣ እሞ ዓማጺ እንዲ ከፊልዎ እሞ፣ ዓማጺ ኣሊኻ ባዮሎጂካዊ ጥዕንኡ እተሓለወ በናና እትበልዓሉ መድረኽ ዘይትፈጥር? ብሕብርኻን ኣገባብ ኣመጻጽኣኻን ምዩቕ እናበልካ፣ ዝገደፉልካ ተረፍ እንጌራን ስራሕን ተጫኒኻ እናነበርካ ኣብ ስደት፣ ነቶም ዓዶም ከምቲ ዝደልይዋ ክትከውን ዝዓየዩ ኣህዛብ ምቁንጻብ ኣበይ ከብጽሕ? ኣበይ ከብጽሕ ደኣ? ኣብዚ ዘለናዮ። ኣብዚ ዘለናዮ እዩ እቲ መልሲ መስለኒ። ዘለናዮ ኸኣ ክንሕሱ እንተዘይደሊና ንፈልጦ ኢና። ነታ ከም ብሌን ዓይኒ ዝኾነት ተፈታዊት ዓድኻን ጸጋታታን ዘይትነብረላ እንተኾንካ፣ ጽቡቕ ከም ዘላ እናሓሰኻ፣ ናይ ህግደፍ ፕሮፓጋንዳ ክሰርሑ እተዓሰቡ ሰባት ኣብ ማሕበራዊ ሚድያ ዘካፍልዎ ኣሳእል ማንጉስን በናናን ዓድኻ ርኢኻ እንቃዓ እናነባዕካ ደኣ እሞ ክሳብ መዓስ እዩ ክንበር? እቲ ሓሶትከ? እቲ ንነብስኻ ምሕሳው? ሓሶትን ምስልይነትን ካብ ወለዶ ንወለዶ ክሓልፍ ኣብዚ ዳያስፖራ ኣብ ሕብረተሰብ ኤርትራ ንዕዘብ ኣለና። ኣብዚ እዋንዚ ዞባና ኣብ ፍጹም ደበና ኲናትን ደበና ፍርሕን ደበና ዘይንጹር መጻእን እናሃለወ፣ ሃገርናን ህዝብናን ልዕሊ ካልእ እዋን ካብ ሓቅን ክውንነትን ሸፊቱ ኣሳእል ቁኖን በናናን እናዘርጋሕካ ብጣዕምን ጽባቐን ባህሉ ምህርትቲ ከይሓረሶ ከም ባህጉ ከይመዝምዞ እተፈርደ መሬቱ ጌርካ ኣሳእል ማርካቶ፣ ዕዳጋታት ኣሕምልትን ፍረታትን ኣስመራ ጌርካ ንሓቀኛ ህላዊኡ ከተቃልልን ክትጻረፎን እንተዘይኮንካ፣ ካብኡ ሓሊፍካ እትምልኣሉ ወይ እትገብሮ ይህሉን። ክንደይ ካብ ቆልዓ ኤርትራ እዩ ካልእ እሞ ይትረፍ ንመዓልቲ ሓንቲ በናና ክበልዕ ዝኽእል ወይ ዓቕሚ ዘለዎ? ዓዱ ዘይናፍቕ፣ ዝሓለፎ ዘይዝክር፣ ጥዑም ዕድመ ንእስነቱን መኣዲ ስድራ ቤቱን ዘየንብዖን ዘየስተንትኖን ኤርትራዊ የለን። እዚ ጽባሕ ጽባሕ ፍሉጣትን እተወሰኑን ሰባት ተተቐባቢሎም ኣብ ማሕበራዊ ሚድያ ዘካፍልዎ ኣሳእል መግብን ባህልን ንኸምኡ ዕላማ እንተዝዝርጋሕ ነይሩ እውን ኣይምኽፈአን። እቲ ማሕበራዊ ሚድያ ካብኡ ዝሓልፍ ጥቕሚ ስለ ዘይብሉ። ስምዒትካ፣ ናፍቖትካ፣ ሓሳባትካ ትገልጸሉ ስለ ዝኾነ፣ ናፍቖት ዘንቀሎ ንጹህ ስምዒት እንተዝኸውን፣ ነቲ ሳእል ክዝርግሕዎን ከካፍልዎን ዝገብሮም። ደድሕሪ ዋሃ ዘበለ ሃገራዊ ፕሮፓጋንዳዊ ኣጀንዳታት ሚኒስትሪ ዜናን ቤት ጽሕፈት ህግደፍን እናዳወስካ፣ ቡና እኳ ሰቲኻያ ኣይትጽገብን እያ። ንበናናና ዝመስል ኣብ ዓለም ኣይፈረየን። ዘይተበከለ ፍሩታታትና፣ ዘይተበከለ ኣሕምልትና፣ መላእ ሕብረተሰብን ቅርጹን ኣተሓሳስብኡን በኪልካ፣ ንእሽቶ ዘይሓልመላን ክነብራ ዘይደልን ኤርትራ ፈጢርካ፣ ሎሚ ዘበን ክረምቲ ዝሃረመ ማይ፣ በለስ ናይ ለብ ዘበን እቲ ዝገዘፈ ነይሩ። በናናና ብጫ ሕብሩ ካብ ናይ ካልኦት ዝተፈልየ እዩ። ወይልኻ ኣብ ኤርትራ ዘየለኻ፣ እዝጊ ጸሊኡልካ ድዩ እቲ ብኽያት? እቶም ብገዛእ ሕሪኦም ኣብታ ምዕብልትን መዋዳድርቲ ዘይብሉ ናብራ ክትነብረላ እትኽእልን ሃገር ከም ዘላቶም እናነገሩ፣ ንባዕሎም ኣብ ኣሜሪካን ኤውሮጳን ከምኡውን ኣብ ጎረባብቲ ሃገራት ኣፍሪቃ ክነብሩ ዝመርጹ ሕሉፋት ናይ ህግደፍ ሃገራውያን ከኣ በዚ ሳእሊ እዚ ጽባሕ ጽባሕ እናነብዑ ኣስተንትንኦም እናገለጹ፣ ኣብ ተመሳሳሊ ግዜ ኸኣ ግልብጥ ኢሎም ኣብዚ ቅነ እዚ ኣብ ማዕስከራት ዓዲ ሓረሽን ሕጻጽን ትግራይ ብኽልተ በትሪ ንዝውቅዑ ዘለዉ ኤርትራውያን ስደተኛታት ኣልዒሎም ፍትሒ ንኤርትራውያን ስደተኛታት እናበሉ ብሽሞም ክሽቅጡን ስኽፍ ኣይብሎምን ምዃኑ እቲ ካልእ ዘገርም እዩ። እዞም ኤርትራውያን ስደተኛታት ካብታ ምዕብልትን ብልጽግትን ተፈጥሮኣውን ዘይተበከለን ብልዒ ዝፈርየላ ሃገሮም ዶብ ጥራይ ስግር ኢሎም ካብታ ዓዶም ርሑቕ ከይገዓዙ ኣብ ጎደቦ፣ ኣብ ክልል፣ ብቁጠባን ፖለቲካን ካብቲ ናቶም ዘይሓይሽ መነባብሮ ኣብ ዘለዎ ጎረቤት ሃገር ጥራይ ካብቲ ብኤርትራ ዝነብርዎ ዝነበሩ ብናጽነት ዝሓይሽ ይነብሩ ከም ዝነበሩ መዓስ እዮም ክእመኑ? ብዛዕባ ስደትን ስደተኛታትን ተደናገጽቲ ኮይኖም እውን ክቐርቡ ዘይሓፍሩ እዮም። ኣብ ገዝኡ ዘይብሉ መቆራጠምያስ ኣብ ደገ ይገብር መጠምጠምያ ይነገሩ። እንተኾነ እቲ ዝበዝሕ ካባና ኣጥሪይዎ ዘሎ ዓይኒ ዘንቁር ድፍረትን ምስልዩነትን ገና ካብዚ ዘለናዮን ዝኸፈልናዮን ዋጋ ንላዕሊ ኣብ መጻኢ እንታይ ዋጋ ይከኽፍለና ዝፍለጥ የለን። ንኺድ ጥራይ ብርሃን ይቕድሜና እናተደርፈ ናይ ዝሳግም ላምባዲና እኳ ዘይሓዘ ሰጓመ ቁጽሪ ብብዝሒ ካብ ምርኣይ ዘፍርሕ ድማ ከቶ የልቦን። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ድሓን ቀንዩ።